ሰላም ክቡራት ተኸታተልቲ ዳስና ኤክስትራ፣ ኣብ ናይ ሕጂ ዕለታዊ ዜናታት ኤርትራ ብዛዕባ ሰራዊታ ኣብ ክልል ኦሮሞ ተራእዮም ዝበለ ዜናታት መልሲ ምሃባ፣ ኢትዮጵያ ኣብ ቀይሕ ባሕሪ ወተሃደራዊ መደበር ክትተክል ኣንቂዳ ምህላዋ ዲና ሙፍቲ ምዝራቡ፣ ቅድሚ ሕጂ ኣብ ትግራይ ብዙሕ ሓገዛት ዝገበረ ተጻዋታይ ቦሩስያ ዶርትሞንድ ዝነበረ ሰርቢያዊ ስቡቲክ ብዛዕባ ኲናት ትግራይ ዝተዛረቦ፣ ኣብ እስራኤል ንቤንያሚን ናታንያሁ ዝኣሊ ሓድሽ ልፍንታዊ መንግስቲ ምምስራቱን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኤርትራ ወተሃደራታ ኣብ ክልላት ኦሮምያን ቤንሻንጉል ጉሙዝን ተዋፊሮም ኣብ ልዕሊ ሲቪላውያን ዓመጽ ይፍጽሙ ኣለዉ ንዝብል ክሲ ነጺጋቶ። ኤምባሲ ኤርትራ ኣብ ኣሜሪካ ወተሃደራት ኤርትራ ኣብ ኦሮምያን ካልእ ክፋላት ኢትዮጵያን ኣብ ልዕሊ ሲቪላውያን ዓመጽ ይፍጽሙ ኣለዉ ንዝብል ብቱደይስ ኒውስ ኣፍሪካ ዝወጸ ጸብጻብ ኣመልኪቱ ኣብ ዘውጽኦ መግለጺ፣ ነቲ ጸብጻብ ብትሪ ከም ዝነጽጎ እዩ ኣፍሊጡ። እቲ ጸብጻብ ዝኾነ ጭብጢ ዘይብሉ፣ ሕሉፍ ሓሶትን ዘይሓላፍነታዊ ጠቐነ ኣብ ልዕሊ ሓይልታት ምክልኻል ኤርትራ እዩ እውን ክብል እዩ ገሊጽዎ። ኣብ ዝሓለፈ ወርሒ ሕዳር ኣብ መንጎ ሰራዊት ምክልኻል ኢትዮጵያን ብህወሓት ዝምርሑ ሓይልታት ትግራይን ኣብ ዝተወልዐ ኲናት ኣንጻር ህወሓት ኣብ ጎኒ ሰራዊት ኢትዮጵያ ዝተሰለፈ ሰራዊት ኤርትራ ኣብ ትግራይ ብዙሕ ጾታዊ ዓመጽ፣ ቅትለት ሲቪላውያንን ራስያን ዝርከቦም ግህሰት ሰብኣዊ መሰላት ምፍጻሙ ክኽሰስ ጸኒሑ እዩ። እዚ ይኹን እምበር፣ እቲ ሕጂ ነቲ ሰራዊት ኤርትራ ኣብ ክልል ኦሮሞ ኣለዉ ዝብል መግለጺ መልሲ ሂቡ ነጺጉ ዝርከብ ኤምባሲ ኤርትራ፣ ህወሓት ኣብ ልዕሊ ኤርትራ ናይ ሚሳይል መጥቃዕትታት ድሕሪ ምክያዱ፣ ኤርትራ ኪንዮ ንልኡላውነት ግዝኣታዊ ሓድነት ኢትዮጵያ እናኽበረት ርእሳ ምክልኻልን ዶባታ ምውሓስን ካልእ ኣማራጺ ኣይነበራን። ተጻባእቲ ንኤርትራ ንምስይጣን ብዛዕባ ግፍዕታት ትግራይ ከካይድዎ ዝጸንሑ ጎስጓስ ስለ ዘየዕገቦም፣ እቲ ሓሶቶም ናብ ኦሮምያን ካልእ ክፋላት ኢትዮጵያን ኣስፊሖሞ ኣለዉ ክብል እዩ ነቲ ሰራዊት ኤርትራ ኣብ ክልል ኦሮሞ ተራእዮም ዝበለ ጸብጻብ ብትሪ ዝነቅፍ መልሲ ሂቡ ኣሎ። ከም ዝዝከር፣ ሰብ መዚ ኤርትራን ኢትዮጵያን ወተሃደራት ኤርትራ ኣብ ኲናት ትግራይ ኣብ ጎኒ ሰራዊት ምክልኻል ኢትዮጵያ ተዋፊሩ ምህላዉ ንዝገልጽ ሓበሬታ ንኣዋርሕ ክነጽግዎ ድሕሪ ምጽናሕ፣ ቀዳማይ ሚኒስተር ኣብይ ኣሕመድ ኣብ መወዳእታ ወርሒ መጋቢት ናብ ኣስመራ ድሕሪ ዝገበሮ መገሻ፣ ሰራዊት ኤርትራ ኣብ ትግራይ ምህላዉ ድሕሪ ምእማን፣ ካብ ኢትዮጵያ ክወጽእ ድማ ኣብ ስምምዕ ከም ዝተበጽሐ ምግላጹ ይዝከር። እዚ ይኹን እምበር፣ ኤርትራ ሰራዊታ ካብ ኢትዮጵያ ምስሓባ ዘረጋግጽ ዝኾነ ምልክታት ከም ዘየሎ ዝገልጻ ኣሜሪካ እትርከበን ሃገራት ምዕራብ፣ ኤርትራ ወተሃደራታ ብቕልጡፍ ክተውጽእ ክጽውዓ ጸኒሐን ኣለዋ። ኦነግ ወይ ግንባር ሓርነት ኦሮሞ ዝበሃል ዕጡቕ ጉጅለ፣ ሰራዊት ኤርትራ ኣብ ክልል ኦሮሞ ኣትዩ በደላት ይፍጽም ኣሎ ክብል ኣብ ዝሓለፈ ቀረባ መዓልታት ጸብጻብ ዘርጊሑ ዝነበረ ኮይኑ፣ ነዚ ኸኣ ብወገን ክልላዊ መንግስቲ ኦሮሞ፣ ሰራዊት ኤርትራ ኣብቲ ክልል ኣይኣተወን፣ እቲ ናይ ኦነግ ሓበሬታ ኸኣ ካብ ሓቂ ዝረሓቐ ክብል እዩ መልሲ ዝተዋህቦ። ነዚ ጉዳይ ብዝምልከት ከኣ ነበርቲ እቲ ሰራዊት ኤርትራ ኣለዎ ተባሂሉ ብኦነግ ጸብጻብ ዝወጻሉ ከባቢታት ዝኾነ ተወሳኺ ናይ ምስክር ሓበሬታ ከይሃቡ ሰራዊት ኤርትራ ምስ ሰራዊት ኢትዮጵያ ርኢና ዝበሉ ኮይኖም፣ ገሊኦም ከኣ እቶም ሰራዊት ቋንቋ ኣምሓርኛ ዘይመልኩ፣ ከምኡ ድማ ከም ናይ ኢትዮጵያ ሰራዊት መን ኢኻ፣ መንነትካ፣ ካበይ መጺኻ ከይሓተቱ ስጉምቲ ዝወስዱ እዮም ኢሎም እኳ እንተተዛረቡ፣ ነዚ ዘረጋግጽ ግና ክሳብ ሕጂ ዝኾነ ጭብጢ ከቕርቡ ከም ዘይከኣሉ እዩ ዝግለጽ ዘሎ። ወሃቢ ቃል ሚኒስትሪ ወጻኢ ጉዳያት ኢትዮጵያ ዝኾነ ዲና ሙፍቲ፣ ሃገሩ ኢትዮጵያ ኣብ ቀይሕ ባሕሪ ወተሃደራዊ መደበር ክህልዋ ኣንቂዳ ትሰርሕ ከም ዘላ ምዝራቡ ማዕከን ዜና ኣል ዓረብያ ሓቢራ። ዲና ሙፍቲ ኣብቲ ኣብ ኣዲስ ኣበባ ዝገበሮ ጋዜጣዊ ዋዕላ፣ ብዙሓት ሃገራት ንገማግም ቀይሕ ባሕሪ ክቆጻጸራ ጻዕሪ ይገብራ እየን ዘለዋ። እዚ ኸኣ ኣብ ቀይሕ ባሕሪ ናተን ወተሃደራዊ መደበራት ብምኽፋት ኮይኑ፣ ነዚ ኸኣ ሕጂ ካብ ዝኾነ እዋን ንላዕሊ ይስርሓሉ ኣሎ ኢሉ ድሕሪ ምዝራቡ፣ ሃገሩ ኢትዮጵያ ነዚ ጉዳይ ልዑል ኣገዳስነት ሂባ ትሰርሓሉ ከም ዘላን፣ እቲ ኩነታት ከኣ ኣሻቓሊ ብምዃኑ፣ ሃገሩ ኣብ ቀይሕ ባሕሪ ወተሃደራዊ መደበር ክህልዋ ኣንቂዳ ትሰርሕ ከም ዘላ ተዛሪቡ። ከም ዝፍለጥ፣ ኢትዮጵያ ብመሬት ዝተኸበበት ዝኾነ ይኹን ኣፍደገ ባሕሪ ዘይብላ ሃገር ኮይና፣ ነዚ ኣብ ቀይሕ ባሕሪ ክትተኽሎ ትደሊ ዘላ መዓስከር ኣብ ናይ መን ሃገር ክሊ ማያት ክትተኽሎ ትደሊ ኣላ? ዲና ሙፍቲ ዝኾነ ተወሳኺ ሓበሬታ ከይሃበ እዩ ሃገሩ ኣብ ቀይሕ ባሕሪ መዓስከር ክህልዋ ኣንቂዳ ትሰርሕ ከም ዘላ ጥራይ ዝተዛረበ። ካሊእ ኣብዚ ዝሓለፈ ቀረባ መዓልታት ቀዳማይ ሚኒስተር ኢትዮጵያ ኣብይ ኣሕመድ ሃገሩ ኣብ ዝመጽእ ዓመታት ልዕሊ 100 ንኣሽቱን ዓበይትን ግድባትን ክትሃንጽ እያ ምባሉ ብወገን ግብጽን ሱዳንን ናይ ተቓውሞ መግለጺታት ወጺኡ ዝነበረ ኮይኑ፣ ነዝን ካልእን ኣመልኪቱ ከኣ ወሃቢ ቃል ሚኒስትሪ ወጻኢ ጉዳያት ኢትዮጵያ ዝኾነ ዲና ሙፍቲ፣ እንድሕር ኢትዮጵያ ብዓለም ለኻዊ ሕግታት ተመሪሓ ኸይዳ፣ ኣብ ልኡላዊ መሬትና 100 ጥራይ ዘይኮነ 1000 እውን ክንሃንጽ ኢና እንተበለ እንታይ እዩ እቲ ሽግር ድሕሪ ምባል፣ ኣብ ጉዳይ ግድብ ሕዳሰ ዘተ ጌና ቀጻለ ከም ዘሎ፣ ኢትዮጵያ ናይ ሃገራት ጸጋታት ትጥቀም ብምህላዋ ንኻልኦት ሃገራት ኣይክትጎድእን እያ ክብል ተዛሪቡ። እዚ ከምዚ ኢሉ እንከሎ ድማ ማዕከን ዜና ዘ ጋርዲያን ጸብጺባቶ ከም ዘላ፣ ኢትዮጵያ ኣብዚ እዋን በቲ ዘለዋ ውሽጣዊ ጸገማት ካብ ካልእ እዋን ንላዕሊ ካብ ሃገራት ምዕራብ ጸቕጢ ይወርዳ ከም ዘሎ ሓቢራ። እዛ ማዕከን ጸብጺባቶ ከም ዘላ፣ ኣሜሪካን ዓባይ ብሪጣንያን ኣብ ትግራይ ዘሎ ሰብኣዊ ኩነታት ናብ ዝኸፍአ ደረጃ የምርሕ ብምህላው ምቁራጽ ተኹሲ ክህሉ ጻውዒት የቕርባ ከም ዘለዋን፣ ፍሉይ ልኡኽ ሕብረት ኤውሮጳ ናብቲ ዞባ ዝኾነ ፓካ ሃቪስቶ ከኣ ብዛዕባ እቲ ኩነታት ናይ ትግራይ ምስ ሓላፊ ውድብ ሕቡራት ሃገራት ዝኾነ ኣንቶኒዮ ጉቴረሽ ኣብ ምዝርራብ ከም ዘሎ እያ ገሊጻ። ኣብ ዝሓለፈ ዓመታት በታ ንሱ ዝመስረታ ናይ ግብረ ሰናይ ትካሉ ገይሩ ኣብ ትግራይ ኣብ ርሑቕ ከባቢታት ህዝቢ ጽሩይ ዝስተ ማይ ክረክብ ጻዕሪ ኣብ ምግባር ዝጸንሐ ተጻዋታይ ሃገራዊት ጋንታ ሰርቢያ ዝነበረ፣ ኣብ ከም ጀርመናዊት ክለብ ቦሩስያ ዶርትሙንድ ከኣ ክልተ ግዜ ሻምፒዮን ጀርመን ብምዃን ደሚቑ ዝፈልጥ፣ ኣብዚ እዋን ኣብ ኣውስትርያዊት ክለብ ሬንዶርፍ ኣትላች ኣብ ምጽዋት ዝርከብ ኔቫን ሶፖቲክ፣ እቲ ኣብዚ እዋን ኣብ ኢትዮጵያ ብፍላይ ድማ ኣብ ትግራይ ኣጋጢሙ ዘሎ ኩነታት ንዕኡ ከም ሓደ ካብ ናይ ቅድም ሃገረ ዩጎዝላቭያ ዝመጸ ሓደ ፍሉይ ዘሰንብድ ፍጻመ ከም ዝኾነ እዩ ተዛሪቡ። እዚ ተጻዋታይ ክለባት ቦሩስያ ዶርትሙንድን ዩንየን በርሊንን ነበር ሶቦቲክ ኣብ መጀመርያ 90ታት ብሰንኪ እቲ ኣብ ዩጎዝላቭያ ዝነበረ ውግእ ሓድሕድ ኣብ ንኡስ ዕድሚኡ ምስ ስድርኡ ህይወቱ ንምድሓን ናብ ጀርመን ዝመጸ ኮይኑ፣ ነዚ ሕጂ ዘሎ ኩነታት ኢትዮጵያ ክገልጽ እንከሎ ከኣ፣ ኣብይ ኣሕመድ ኣብቲ መጀመርታ ናብ ስልጣን ዝመጻሉ ግዜያት እቲ ንሱ ዝገበሮ ለውጥታት ተስፋ ዝነበሮ እዩ። ዋላ እውን ሽዑ ግዜ ብሄራዊ ስምዒት ዘለዎ ተቃውሞታት ይረአ ነይሩ። ኣነ ኸኣ ምስ ነብሰይ እዚስ እንተዘየስፋሕፍሐ ኢለ ይምነ ነይረ ድሕሪ ምባል፣ ነቲ ሕጂ ኣብ ኢትዮጵያ ዘሎ ኩነታት ምስቲ ንሱ ኣብ ንኡስ ዕድሚኡ እንከሎ ዘጋጠመ ናይ ዩጎዝላቭያ ኩነታት ኣዛሚዱ እዩ ተዛሪቡ። ከም ዝፍለጥ ሶቦቴክ ነታ ናይ ግብረ ሰናይ ትካሉ ድሕሪ ምምስራት ናብ ትግራይ ከይዱ ኣስታት 50 ኣብያተ ትምህርቲ ጽሩይ ማይ ከም ዝረኽባ ክገብር ዝኸኣለ ኮይኑ፣ ኣብ ነፍሲ ወከፍ ዓመት ኣብ ክረማት ጸወታታት ኩዕሶ እግሪ ኣብ ዘዕርፈሉ ግዜ ነታ ናይ ግብረ ሰናይ ትካሉ ተሰላስሎ ዝነበረ ስራሕ ክርኢ ናብ ትግራይ ይኸይድ ከም ዝነበረን ነቲ ቦታ ኸኣ ከም ካልኣይ ገዝኡ ገይሩ ይሪኦ ከም ዝነበረ እዩ ተዛሪቡ ዝፈልጥ። ተቃወምቲ ውድባት እስራኤል ነቲ ን12 ዓመታት ዝጸንሐ መሪሕነት ቀዳማይ ሚኒስተር ቤንያሚን ነታንያሁ ዘብቅዕ ሓድሽ መንግስቲ ክምስርቱ ኣብ ስምምዕ ከም ዝበጽሑ ተገሊጹ። መራሒ ናይቲ ማእከላይ መርገጺ ዘለዎ ሰልፊ የሽ ኣቲድ ዝኾነ ያኢር ላፒድ ሸሞንተ ውድባት ልፍንቲ ምምስራቶም ክገልጽ እንከሎ፣ መራሒ የማናዊ ክንፊ ሰልፊ ያሚና ዝኾነ ናፍታሊ ቤኔት ፈለማ ንመዝነት ቀዳማይ ሚኒስተር ዝርከብ ኮይኑ፣ ብድሕሪኡ ንሚኒስተር ላፒድ ክረክብ ምዃኑ እቲ ስምምዕ የረድእ። እቲ መንግስቲ ስልጣን ቅድሚ ምርካቡ ግና ነቲ ልፍንቲ ፓርላማ ከጽድቖ ትጽቢት እዩ ዘሎ። ነዚ ምምስራት ልፍንቲ ኣመልኪቱ ኸኣ ሚኒስተር ላፒድ ኣብ ዝሃቦ መግለጺ፣ ንፕሬዚደንት ሩቨን ሪቭሊን ብዛዕባ እቲ ስምምዕ ከም ዝሓበሮ፣ እቲ መንግስቲ ንዝመረጽዎ ኮነ ዘይመረጽዎ ኩሎም እስራኤላውያን ከገልግል ምዃኑ ቃል ኣቱ ክብል እንከሎ፣ ንኹሎም ተቃወምቲ ክኽብርን ንኹሎም ወገናት ማሕበረሰብ እስራኤል ናብ ሓድነት ንምምጻእ ዝከኣሎ ኩሉ ክገብርን ምዃኑ እዩ ተዛሪቡ። ዕላማ ናይቲ ዝተመስረተ መንግስቲ ኣፍሊጡ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።